راديو إيرنا ناتا دمت إيرتراويان ኤርትራ ብትርከበን 13 ሃገራት ኣፍሪቃ ንሚኒስትሪ ጥዕና ዝመርሓ ዘለዋ ደቂ ኣንስትዮ ምዃነን ተገሊጹ። ሕቡራት ኢማራት ዓረብ 15 ሜትሪክ ቶን ናውቲ ሕክምና ብሓገዝ ናብ ኢትዮጵያ ልኢኻ። ጅቡቲ ንኢትዮጵያ ንሰደድ ዝቐንዐ ናጻ ኣገልግሎታት ወደብ ክትህብ እያ። ኣርእስታት ዜና ክትከታተሉ ጸኒሕኩም ክቡራት ሰማዕትና ዝርዝራቱ ይቕጽል። ለበዳ ኮሮና ቫይረስ ኣብ ምምካት ተጸሚዳ ብዘላ ሃገር ኣፍሪቃ ንኤርትራ ሓዊስካ ኣብ 13 ሃገራት ንሚኒስትሪ ጥዕና ዝመርሓ ዘለዋ ደቂ ኣንስትዮ ምዃነን ተገሊጹ። ኣብተን 13 ሃገራት ኣፍሪቃ ሚኒስትርታት ጥዕና ብደቂ ኣንስትዮ ዝምራሕ ምስ ምዃኑ እዛ ምስ ወሊድን ኣብ ልዕሊ ደቂ ኣንስትዮ ዝፍጸም ከም ምኽንሻብ ዝኣመሰለ ጎዳኢ ልምድታትን ክስዕብ ዝጸንሐ መጠነ ሞት ኣዴታትን ንምንካዩ ኣብ ጥዕና ኣዴታት ዘድሃበት እያ ትመስል። እንተኾነ ዘለናዮ እዋን ቀዳምነት ንመኸተ ለበዳ ኮሮና ቫይረስ ኮይኑ ኣሎ። እቲ ቫይረስ ኣብ መላእ ሃገር ኣፍሪቃ 16,000 ሰባት ለኺፉ ናይ ልዕሊ 800 ሰባት ህይወት ድማ ቀዚፉ ብዘለወሉ እዋን ሚኒስትራት ጥዕና ዘን ሃገራት ዕለታዊ መብርሂታት ኣብ ምሃብን ህዝቢ ኣብ ምሕያልን ተጸሚዶም እዮም ዝርከቡ። ኣብ ዝበዝሐ ሃገራት ሚኒስትራት ጥዕና ጥራይ ዘይኮነ መራሕቲ ሃገራት እውን ብተደጋጋሚ ብማዕከናት ዜና ናብ ህዝቢ እናቐረቡ ኣብዚ በዳሂ እዋን ለበዳን ድሕሪኡን ዝህሉ ሃገራዊ መደባት ኣብ ምዝርዛርዮም ዝርከቡ። በንጻር እዚ ዛጊት 35 ሰባት ኮሮና ቫይረስ ከም ዝሰረቕቦም መዝጊባ ብዘላ ኤርትራ ናይ ውሸባ እዋንን ካልእ ድንጋጌታትን ኣወጃ እኳ እንተላ ሚኒስትር ጥዕና ወይዘሮ ኣምና ኑር ሑሴን ትኹን ፕረዚደንት ኢሳያስ ኣፈወርቂ ዛጊት ናብ ህዝቢ ቀረቡን። ኣብዚ ህዝቢ ዓለምና ከቢድ ሻغሎ ተሕዲሩሉ ዘሎ ናይ ለበዳ እዋን ኣብ ኣህጉርና ኣፍሪቃ ክሳብ እዋን እዚ ናብ ህዝቢ ዘይቀረቡ ሰበስልጣን ኤርትራ ጥራዮም። ብደቂ ኣንስትዮ ዝምራሕ ሚኒስትርታት ጥዕና ዘለወን 13 ሃገራት ኣፍሪቃ ኤርትራ፣ ኢትዮጵያ፣ ሶማል፣ ዩጋንዳ፣ ታንዛንያ፣ ግብፂ፣ አንጎላ፣ ሪፐብሊካዊት ኮንጎ፣ ጊኒ ቢሳው፣ ቡርኪና ፋሶ፣ ሞዛምቢክ፣ ላይቤሪያን፣ ኤስዋቲኒ ወይ ድማ ስዋዚላንድን እየን። ሕቡራት ኢማራት ዓረብ 15 ሜትሪክ ቶን ዝግመት ናውቲ ሕክምና ናብ ኢትዮጵያ ከም ዝለኣኸት ተገሊጹ። እቲ ከም ጓንቲ፣ መሸፈኒ ኣፍን ኣፍንጫን፣ ማስክ ካልእ ንሰብ ሞያ ሕክምና ብኮሮና ቫይረስ ከይልከፉ ዝሕግዝ ናውቲ ብ14 ሚያዝያ ናብ ኣዲስ ኣበባ ድሕሪ ምእታው መንግስቲ ኢትዮጵያ ናብ ሕቡራት ኢማራት ዓረብ ናይ ምስጋና መልእኽቲ ምስዳዱ ምንጭታት ዜና ካብ ኣቡዳቢ ቃሊሐን። ኢትዮጵያ ካብ ዝተፈላለዩ መሻርክቲ ናብ ሃገራት ኣፍሪቃ ዝልገስ ናውቲ ሕክምና ከም መናሃርያን መከፋፈለይትን ኮይና ተገልግል ዘላ። ውድብ ጥዕና ዓለም ኤርትራ ናብ እትርከበን ሃገራት ዝለኣኾ ዝተፈላለዩ ሓገዛት ናብ ኣዲስ ኣበባ ከም ዝኣተወ ኣፍሊጡ እዩ። እንተኾነ መንግስቲ ኤርትራ ነቲ ካብ ኣዲስ ኣበባ ተኸፋፊሉ ዝመጽእ ናውቲ ሕክምና ክቕበሎ ድዩ ክነጽጎ ዝተፈልጠ ነገር የለን። ናይ ጽዕነት ነፈርቲ ሕቡራት ኢማራት ዓረብ ናብ ኣስመራ ከዓልባ ከም ዝቐነያ ዝሓበሩ ምንጭታት ኤረና ካብታ ዓረባዊት ሃገር ዝለኣከ ሓገዝ ክኸውን ከም ዝኽእል እዮም ግምታቶም ሂቦም። ኣብ መወዳእታ ወርሒ መጋቢት ቻይናዊ ቢልዮነር ጃክማ ዝለኣኾ ተመሳሳሊ ሓገዝ ዝፀዓነት ነፋሪት ካብ ኣዲስ ኣበባ ናብ ኣስመራ ድሕሪ ምብጋሳ ምኽንያቱ ብዘይተፈልጠ ክትምለስ ከም ዝተገደደት እዩ ዝንገር። ጅቡቲ ንኢትዮጵያ ናብ ሰደድ ዝቕንዐ ናይ ካርጎ ኮንቴይነራት ዝራገፈሉን ዝፀዓነሉን ተርሚናልን ናፃ ናይ ንግዲ ዞባን ዘጠቓለለ ኣገልግሎታት ወደብ ብናፃ ክትህብ ምዃና በዓል መዚ ኣገልግሎታት ወደብ ጅቡቲ ብ14 መጋቢት ኣብ ዘውፅኦ መግለፂ ኣፍሊጡ። እዚ ካብ ሐሙስ 16 ሚያዝያ ግብራዊ ዝኸውን ውሳኔ ን60 መዓልታት ዝጸንሕ ኮይኑ ምዝን ጸላልዩ ዘሎ ለበዳ ኮሮና ቫይረስ ዝተሓሓዝ ምዃኑ እዩ ተሓቢሩ። ድሕሪ 60 መዓልታት ዞባ ቀርኒ ኣፍሪቃን ቀይሕ ባሕርን ብሙሉእ ዓቕሙ ንንግዲ ክፉት ክኸውን ተስፋ ኣሎና ክብል ኣቦ ወንበርቲ በዓል መዚ አቡበከር ዑመር ሓዲ ገሊጹ። ናብ ኢትዮጵያ ዝቐንዐ መግብን ሃለቕቲ ነገራትን ኣብ ወደብ ጅቡቲ ከም ዝተሃገረ ብማሕበራዊ ሚድያታት ክቀላሕ ንዝቐንየ ሓበሬታ ሓሶት ምዃኑ ዝሓበረት ኣቦ ወንበር ጅቡቲ ምስ ኢትዮጵያ ዘለዋ ሕውነታውን ስትራቴጂያውን ዝምድና ንምርግጋጽ ወትሩ መስፃዓረት ምዃና ኣስሚሩሉ። ኢትዮጵያ ብወገና ንሰደድ ኣብ ዝቐንዐ ኣገልግሎታት ወደብ ጅቡቲ ኣብ እትጥቀመሉ እዋን ናይ 82 ሚእታዊት ምጉዳል ታሪፍ ከም ዝተገብረላ ገሊጻ። ኢትዮጵያ ድሕርቲ ምስ ኤርትራ ዘካየደቶ ናይ 1998 ኩናት ልዕሊ 95 ሚእታዊት ናይ ወደብ ኣገልግሎታታ ኣብ ጅቡቲ ጥራዩ ተደሪቱ ዝርከብ። ዜና ኣብዚ ይፍጸም። ሬድዮ ኤረና
ዳግማይ ሰላምታና ተቀበሉ ክቡራት ተኻተልቲ ድምጽ ራድዮ ኤረና ቀጽሉ ዝቀርበልኩም ትሕስቶና እቲ ወትር ሐሙስ ዝቀርበልኩም መደብ እንታይ ከይበሃላሎ እዩ ነዚ መደብ አዳልየ ዘቅርበልኩም ዮሐንስ ፋማራይሜ ሰናይ ምክትታል ሰላም በራት ከመላ ዓዲ እንግሊዝ ከመላ ዓዲ እንግሊዝ ደሃኒ ዘሎ ገና እዚ ናይ ውሸባ ግዜ ሎክዳውን ዳርጋ ውሸባ ይዝባል ታይላ ኣብ ገዛ መጣው ቀዳማይ ሚኒስተርኩም ወጪዶ ወጪው ታይንሲልካ ኣብቲ ግዜ ሽግር ደሃን መሪሕነት ጽቡዋር እዩ ዕጉባት ይኹም ብናቱ መሪሕነት ሕጂ በዚ ገብሮ ዘሎ ብዋን ኮሮና ዓዲ እንግሊዝ እንታይ ባህርሎ መሲልካ ኣብ ቀደም ካብ ግዜ ቸርችል ካላይ ኩናት ዓለም ኾን ወላ ቅድሚውን ብዝያዳ ኮና ቸርችል ግዜን ዝዝከር ካላይ ወጋ ዓለም ጀርመን ካላይ ወራርን ኩሎ ኣብ ግዜ ሽግር ኩሉ ነገር ገዲፍካ ብሰኻለ መጠን ሓድነት ስጥመት ምግባርዮም ዝኣምኑ እንግሊዛውያን ማለት እዩ ብዘይካ እቲ ፖለቲካዊ መንግስቲ ወላታ ንግስቲ ሳንያቱ ሉላውናቶም ትግዛት ናይ ንግስነት እንዩ ወላታ ንግስቲ ወጽያውን ብዙሕ መልእኽታት ነራ ዝሕማ ግዜ ከም ዝሓልፍ ኮምታት ብምባል ካልኡን ናታ መሪሕ ተራ ነይሩ ወታት ነቲ ህዝቢ ኣብ ሓባር ከተምጾም እዚ መንፈስ ናይ ኮሚኒቲ ንምዕባይ ሓጊዙ ካልኣይ ቃስ ካብ ፖለቲካዊ መሪሕ ተራ ተጻይቱ እቲ መሪሕ ተራ ናቱ ፖለቲካ حسابات ዘይኮነስ ኣብ ሳይንስ ተመርኪሱ ማለት እዩ እጂ ሰዓት አፍልሊ ተረዲካሎ መራሕሲ ዝፈልጦ ፖለቲካዊ ውሳኔት ኮይኑ ባዕሉ ውስኖ ከምዚ ናይ ሕጂ ዘሎ ናይ ለበዳ ሕማም ከ ኣብ ሳይንስ ተመርኪሱ ዝውስን እሱኻ ሳይንስ ስለ ዘይኮነ ኣብኦም ተመርኪሱ ኻ ስትራቴጂ ኣቂሞም ማለት እዩ እጂ استراتيجي እንታይ መስልካ ናይ ዓዲ እንግሊዝ ካብዚ ሕማም ከመይ ሆኖ ንዝብል እንዲዩ ምስ ኩሉ ዓለም ዝናይ ውድብ ጥዕና ዓለም ኮላይ ዝሳነ እንዲዩ ግን እቲ ኣቀራርባ ወይ ትሞጽ ስትራቴጂ መብዛሕቱ ኩለን ሃገራት ሓደ ዓይነት ኣይኮናን ዝኽተላ ኣብቲ ቀራርባ አፕሮች ወይ ስትራቴጂ ኮላይ እዚ ተሓደ ተቀዳማይ እንድሕር ሰሊቱ ብለው ክታበት ከነማዕብል ብሕክምና ብሳይንስ ምስ ኩሉ ማሕበረሰብ ዓለም ብምትሕባር ምክንያቱ هاجراو ملكين حيزو تخالاي زغربوخا و نحر تخايلو تسب مسجزي اسمن واحد جزي زي فيروس لزغونه كان محجون نبره تاريخ او عالم اي مكل خال عظمي كما عبل تسب ردي كبهله ساعات شي خبسم نفسم استمحلال فدحرتي أدمعنته ناي متكعنسب ناي متدخل نادخ ميزمت أكلاتنا تتصاف متزمان كم حجي قتل نحر نيرنا بنت زي كورونا فيروس نحر قربا وارح نادخ مهمتي صونتنا ناتتصار كوميز بالكاب تاريخي لهم ساينس أوزخون همتيهم امبار نسو ساينساو خاب كونه عاد انجليز بس درجه زكتابت ممعبال كومونت حزبي بمورالو حف كبلتن بوليتيكاوين مراحته بحبار بمسرح قال زكايدو زلو قالسي ኤርትራውያን ወነቶም ሕጂ ገሊኦም ነቶም ኣብ ማዕስከራት ስደተኛሃት ዘለው ደጋፍ ዘይብሎም ስደተኛሃት ንምሕጋዝ ጻዕሪ ይገብሩሎ በተሓደ ወገን ከኣነት ኣብ ውሽጢ ሃገር ዘሎ ህዝቡን ስእነት ማይን ካል ቀረባትን ስለዚ ደሸግሮ ዘሎ በዚውን ተሻቂሎም ከኣ ላዕልን ታሕትን ንብልለው ማለቶም ድሮቶም ኣብ ወጻኢ ዘለው ነቶም ኣብ ማዕስከራት ዘለው ገንዘብ ንምሕጋዝ ይጽዕሩሎ ገለውን ንማዕከን ምክልኻል መኸተ ኮሮና ድብል ከኣኒ ብሚኒስትሪ ጥዕና ናይ ኤርትራ ከዓ ድግበር ወጻኢታት ኣሎ ግን እቲ ህዝብ እንታይ ይብላሎ እንታይ ደሊት መንግስቲ ንፈልጦና ስለምንታይ ጻውዒቱ ብግቡእ ደይገብር ስለምንታይ እቲ ፕሬዝደንት ወጽኡ ደይዛረብ ይብሉሎሞ እንታይ ሪእቶ ካብዚ እዚ ኣብ ኤርትራ ዘሎ ፕሬዝደንት ሓደ ናይ ህዝቢ ኤርትራ دليتات باقتات سبعة ودحنت well-being welfare مالتي سبعة ودحنتات بزح زقط صاعينة هيكونن كم معاشي خمس نجارة معبيلو من البات نوح تاريخ عندي أبزست حالف بوحدو ناي إسران قلن عامتات دحرنات سنات كاب جزين
ናተገልጸና በርህመት ይውጂ እሱ ጉሁድ ሐቂ ማለት ስለዚህ ድሕነት ናይ ህዝቢ ኤርትራ ይግጽኑ ኢሳያስ ሆኖ ወላቶም ኣብ ክሊ ዙርያ ስልጣን ዘለው ሰባት ማለት እዩ ሰብ ሕድሪ ዝበሃሉ ወይ ካቶም ኣብ ታሕቲ ህግደፍ ተጠርነፉ ሓለፍቲ ንሶምን ከምኡ ድዮም ንብሎም ዘለና ማለት እዩ እስኻ ብቐረባሲ ኣብቲ ናታቶም ከባቢ ዳርጋ ዓቢኻ ኢኻ ክሳዕና ዓይዝርዳእኒ ታይም ሲሊካ ናብ ድሕሪት ዳኺን ምለስ እምበር እቲ ሰውራ ኤርትራ በዓላቶም ከም ዝብሎ ቶም ፖለቲካዊ ካድረታት በዓል ድሩዕ በዓል አልአሚን ኢሳያስ ካልኦት አልቀይሲ ገለመታት ካልኦት ሰውራ ፍላይቲ ምስጢራዊ ድምና ናይ ህዝባዊ ግንባር ሰልፊ ማሕበርነት እዩ ሕጂ ሰልፊ ማሕበርነት ክትብል ከለኻ ኣምዝሳ ሽወደን ይሃ ዘለኻ ኣብ ማሕበራዊ ፍትሒ ኣምኑ ማለት እዩ ሓቂዶ بزيادة سي هو welfare state مالك حجي وكله مالك حجي شودن سي أب الناديو أب كالديو تا تمنجسيت ما كلام منجسيت حلفنا توصل مالك نايت هاجر حبت يا مغارح محبراوي فتحي ينجس أقول قلوتات أب حزبي توكور جيرو ما كل جيرو سرح مالك أب تمرتب أب قلعم أبي أتراجن لك مستيناي بعل ናይ ማኦ ዝመስል ፍልስፍና ይዝመስል እሱ አንታይ መጀመሪያ ቀደም ቀዳድም እቲ ሰልፊ ጂፕ ቻይና እቲ ሰልፊ ዲስነት አሎ ምናልባት ህዝባዊ ግንባር ኣብ ዲስነት በጽሕ ነይረ አይበለን ቅድሚ ዲስነት ማህበርነት ይዝባል በብደረጃ እጂቲ እቲ ሰልፊ ማህበርነት በዓላቶም ቶም መስረቱ በዓል አልአሚን በዓል ድሩዕ በዓል ኢሳያስ ገለ ዝብሎ ዝነበሩ of course እንታይ ዝብል በቲ ፍልስፍና ናይ ማርክሳዊ ለኒና ወላ ማኦ መጅ ቀደም ቀዳድም እቲ ውድቢ ትውድብ ሕጂ ኤርትራ ህግደፍ ኣሎ ማለት እዩ ዲካ ሕጂ ህግደፍ ከአንታይ ማለት እዩ አዚ እቲ ሰልፍ ማህበርነት በቲ አህጉራዊ መግለጽናቱ ዴፊኒሽን ድሕሪና ዲክታተርሺፕ የፍቅድ ራእዮ ማርክሲዝም ራእዮ ወላ ናይ ማኦይዝም ራእዮ እዚ ጽሑፍ ማርክሲስት ሌኒኒስት ኩሉ ዓለም ዝፈልጦ ስለዚህ ኢሳያስ ገና ወልቀምልክ ሰፍቅዲና ንብለና ወልቀምልክ የፍቅድ ይዝኾነ መጽሐፍቲ ረ አነ ዘይኮንኩ ዝኾነ ሳይንቲስት ይፈልጦ ዝኾነ ሳክቱን መሰታና ወላ ትሕቴና ሕዋትና ናሽውን ፈልጦ ወላ አዋልድ ፈልጦ ሰው ፈልጦ ማንም ሰብ ፈልጦ ስለዚህ ኢሳያስ ገና ኣብቲ ናይ ማሕበራዊ ደረጃ ኣብቲ ናይ ማርክስ ሌኒኒስት ናይ 19 ክፍለ ዘመን 20 ክፍለ ዘመን ይዘሉ ስኻ ወልቀምልክ የፍቅድ ስለዚህ ኤርትራ ክትቀጽል ተሆይና كينا إيرتراون كسفحفح نحكوين حسابنا إسياس كنريز لهنا بإثيوبيا ديو السودان كينو إسياس تأناتو هقدف تبهال ودبن بواقع هزب إيرترا يكونوا بواقع بزوانا زولو هزبتات كتكتسل الله فلذي إسياس زي نا هزبي سواو دحنات welfare well-being زي قدسو سلازي عندك قوتي زي تزارب زي ردو نقري من البعض إسياس እቶም ኣብ ትሕቲ ዘለዉ በረኸት እሱስ ከም ሆነ ወይ ካደጋጊሙ ናይ ጥዕና ሁነታቱ ብዙሕ ሰብ ገርሞም ማለት ሰብ ጥዕንኡ የለን ወላ ስናምሩ ይኹን ወይ ድማ አካላዊ ወቃዕቱ ከም ይኮነን ብሉ ግን ወጪውን ክዛረብ ንሰምዑና ማለት እዩ በንጻሩ እቶም ኣብ ትሕቲ ካልኦት ዘለዉ እቶም ኣዝዮም ፍሉጣት ዝኾኑ ሰባት ውን ትኾኑ ማለት እዩ ጆኒ እዚ ሓሳብ ምስ ህዝቢ ኤርትራን ምስ ካለን ኢና ነካፍሎ ዘለና ሓቂ ሕጂ እንታይ እዩ ሲሊካ ኣነ ዝብሎ ዘይኮንኩሲ ብዙሕ መወከሲ ታሪኻት ኢሳያስ ካብቲ ወጋሕት ጠጠው ዝብለሉ ከባቢ 75 ኣብ ወክዛግርሁን ካልብና ህዝቢ ወላ ቅድሚዩናት ሒዙ እዚ ኢሳያስ ሞይትዩ ሓሚሚዩ ገለ ዝብል ወረ ካብ ሽዑ ዝነበረ ኣነ ባዕለያ ኮንኩን ዝብለካ ነበርኩ ናይ ፀጥታ ሰባት ገለ ዝነበሩ ተጋደልቲዮም ባዕሎም ዝነበሩኒ ዝብለካ ስለዚ ኢሳያስ ሕጂ ከም ሰብ ዕድመ ደፊኡ ይኾን ግን ወድ 74 ስለ ዝኾነ ኢሳያስ ሽማግለ አረጊች ማለት አይኮነን ብና ኢሳያስ መንፈስ ናይ ስልጣን ናይ ምቕጻል ድሌቱን ከም ሰብካ ኣብዚ ሕጂ ዘሎ ዓለም ኢሳያስ ዝበለጸ ሕክምና ዝበለጸ ካለን ክረክብ ክእል ምስናቱ ዘሎ ጥሙሕ ኣምቢሽን ማለት እዩ ድሌትን ባህግንሲ እዚ ወረዚ ልዕሊ 40 ዓመት ሰሚዕና ንሕና ከይተወለድና ከለና ኣብ 75 74 እዚ ናይ ፀጥታ ሓለፍቲ ነበሩ ባዕላቶም ዝብሉ እዮም ተጋደልቲ ሰብ ስልጣናት ሕቶቶም ወላ ካልኦት እዚ ኢሳያስ ሓሚሙ ገለሲ ኣነ ኣይቅበሎን እየ ቁኑዑ ኣይኮነን ከም ሰብ ክሓመም ክእል እንዲሁ ግን ክሳብ ከምዚ ንሕና ነጋንኖ ንግዜ ሞይቱ ተሲዎ ዘይተባሃለ
እዚ ነገር እዚ ሕጂ 2010 ዝመጽ ኣይኮነን ወይ 93 ዓሶ ሓሚሙ ተባሂሉ ንእስራኤል ዝኸደ ሽዑ ይኮነን ባዕሉ ድዩ ወላትናቱ መርበባት ዘጋውሕዎ ወይ ዘናፍስዎ ወረይ ለካ ኮሎ ኣብ 74 ናፍቱ ግዜ ውግሕ ሕድ ኣቢሉሲ 74 ክሳብ 75 እዚ ወረዚ የንፍሶ ነይሩ ካብኡ ስንታይ ዝረክብ ብለካ ማለት ካብ ህዝቢ ምንጻል ስንታይ ረብሓ ኣሎ ንዑ እንታይ ኣሎ መሲልካ ንሕና ብገምጋምና መብዛሕቱ ኤርትራውያን ብናህና ተመክሮ ጥራይ ንኸይድ ሓደ ግዜ ከዓ በታው ስንቲ ዝጸልውና ብሰውራና ሰውራ ዓረብ ድምስ ጸልውና ኢትዮጵያ ዲ ጸልውና ምናልባት ከባዕሊ ሲያ ቻይና ስለሰማህሩ ዝገፍሐ ኣጣምታ ኣሎ ገሊኦም ምስኡ ነበሩ ኻጅ ራሻ ስለነበሩ ዝሰፍሐሎም ስለዚ ካውታት ዘማዕበሉ ዘተኣታቱ ወይም ነቲ ህዝቢ ክጎዝኡን ከለው ኣብተን ሃገራት ዘለዉ ዲክታተራት ኮላይና ብልሕተ ጠቂሙ ንሓደ ህዝቢ እንድሕር ክኢልካሲ ኣታልሎ ፍላፍቲ ናይ ሃገራት ዓረብ ፖለቲክስ በዓል ኢሳያስ ኣዝዮም ዝመልኮ ይኽዳዕ ዝበሃል ኣሎ ምትላል ማለት እዩ ተረዲካ ስለዚ ንኩሉ ነቲ ህዝቢ ሲ ከተዳናግሮ ዕውሉል ከተብሎ ለካ ብሓበሬታ ጌጋ ሓበሬታ ናሃብካ ተጋራጫውና ገበርካ እንድሕር ፈሊጡ ከምኡ ንብል ኣሎ ሱዳ ሕጂ ኮብለካ ኣለኹ ናበይ ንምብጻሕ እዩ እወ እንታይ ኣሎ መሲልካ እዞም ከም ኢሳያስ ዝኣመሰሉ ውልቀ መለኽቲ ድሓን ሞናይ ቻይና ጀሚርና ኣለና ኒና ኣብዚ ማእከላይ ምብራቕ ምጻእ ኩሉ ግዜ ቅልውላው ፈጥሩ ነው ስለዚ ነቲ ቅልውላው ከም ሓድሮ ዝኽእሉ ንሶም ጥራይ ምዃኖም የረጋግጹ ጅራዮ ኣብ ሲሪያሲ እዚ ጎላን ዝበሃል ጎቦታት ካብ 7 ወሲዶም ሎም ነው እቲ እንዳ ኣሳድ ስድራቤት ክሳብ ሕጂ መሪሕ ኣሎ ኣቦ መሪሑ ወዱ መሪሑ ስለዚ እንታይ ብሎም ኩሉ ግዜ መሲልካ ኣብ ሲሪያ ክሳብ ዝውጋሕ ሕድ ዝኸፍእ ካብኡ ዝገደፈ ዝገደለ መጪ ኣነ እንድሕር ዘየለኹ እስራኤል ኣብቲ ጎቦታት ኮይና ከተጥፋኣኩም እዮም ሕጂ ንዓና ዝብለና ዘሎ ኢሳያስ ኣነ ተዘየለኹ ባድመ ኢትዮጵያ ሰራዊት ገና ኣሎ ኣይተሓንፀፀን ዶ ክብል ጸኒሑ ክሳብ ሕጂ ብኡታት ክንግዛእ ጸኒሑ ሕጂ ካለ ቅልውላው ፍጠር ቅልውላው ከዓ እንታይ መሲልካ ሰብ ንጹር ሓበሬታ ክሃብካ ኣብ ድንግርግር ረዲካሎ ሓንሳብ ሕጂ ብዓብዩ ሕማም መፂሎ ህዝቢ ኣቃልቦ ካል ኣሎ መሊስካ ኣብ ኢትዮጵያ ኩናት ሕድሕድ ኣሎ ኢትዮጵያ ኩናት ኩሉ ሰብ ዝፈልጦ ይፍላይ ኣብ ወለጋ ኣብ ሱዳን ከምሎ ምብራቕ ሱዳን ጎረባብትና ብሓውን ከሎ ኣብ ቅልውላው ግዜ መሪሕነት ኣይተቐይርና እዚ ኣብ ብዙሕ ዓለም ዝግበር ምናልባት ኣብ ግዜ ኩናት መሪሕነት ዝቐየሩ ምናልባት እንግሊዝ እዮም ቸርችል ኣምፂሞ ማለት ትመርሒኦም ቻምበርሊን ዝበሃል ኣብ ካልኣይ ውግእ ዓለም ሕማቕ ስለነበረ ፈለማ ኣታሓዙ ልዕሊ ሂትለር ቸርችል መፂስ ከዓ ድሉት ዝጸንሐ ሰብ እዩ ናቶም ናይ ኣማይት ዓመታት ናይ 5-600 ዓመት ናይ መንግስትነት ተመክሮ ዘለዎም ሃገር እዩ ካብኡ ሰረፈ ግን ኣብ ዝኾነ ቅልውላው ኩናት ከም ዝሕጂ ንሪኦ ዘለና ተላባድዕማ ኣብ ዝህልወሉ ብሃገር ዲ ብኣህጉር ደረጃ መሪሕነት ኣይተቐይርና ስለዚ ኢሳያስ ኣብዚ ሕጂ እዋን ንኽቕይሮ ድሉ ሜካኒዝም የለን ድሉ ኣብዚ ሕጂ እዚ ኮሮና ኣብ ዘለወሉ ግዜ ማለት እዩ ቅድሚን ድሕሪኡን ናይ ግድን ዝከኣል ነገር ኦኬ ሕጂ ህዝቢ ኤርትራ መራሒ ናይ ምልዋጥ ዕድል ዘለዎ ኣይመስልኒ በንጻሩ መዓልታዊ ኤሌክትሪክስን መዓልታዊ ማይስን ሕጂ ፍላይ ገሊኡ ከባቢታት ወርሒ ሙሉእ ማይ ዘይብሉ ኣሎ ይበሃል ኣሎ እቲ ካልእ ከባቢታት እውን በቃ ብምልምማን ማይ ድኸይድ ዘሎ እቲ ህዝቢ እውን ተዓፅዩ ክንብል ከለና መሰረታዊ ነገር እናተሸገረ እዩ ተዓፅዩ ዘሎ እሞ እንታይ ክገብር ክእል ኢልካ ትሓስብ መደምደምታ ትገብረሉ እወ እዚ ሕጂ ዘሎ ናይ ኮሮና ሕማም ይትረፍ ምስ ዝገለጽካዮ ሕፅረት ቀረብ ዘይምህላው ገሊኡ ብሓቂ ክኸውን ክእል እዩ እቲ ዝበዝሐ ግን እቲ መንግስቲ ሰናይ ድሌት ስለዘይብሉ ኢለካ ኢኻ እቲ መንግስቲ ነቲ ህዝቢ ንምርጋፅ ብዝኾነ ዋጋ ስለዝደልዩ ማለት እዩ ካብ ቀንዶም ከዓ ኢሳያስ ማለት እዩ ኣብ ኣዝዩ ምኹል ዝኾነ ካብ ላዕሊ ንታሕቲ ዝሰርሕ መሪሕነት እዚ ኣቦቱ እዩ እቲ ህዝቢ ኤርትራ ንፈልጦ እዩ ንሕና ምጥቃሙና ይደልን ኢና እቲ ህዝቢ ግን ከምዚ ነዊሕ ግዜ ተመክሮ ኣሎ ኣብ ግዜ ሽግር ተጻዓድነት ኣይርእን እዩ ኦኬ ካብ ነዊሕ ዓመታት ሕጂ
ኢሳያስ መጻሉ ጥራይ ዘይኮነ ናይ ማይት ዓመታት ድሕሪት ተመሊስካ ህዝብና ብዙሕ መከራ ዝሓለፈ እዩ ናይ ድርቂ ኹን ናይ ሕማም ኹን ናይ ዓጸቦ ናይ ካልን ስለዚ እዙን ክምኩተይ ማለት እዩ ምስ ኩሉ ሽግራት ምስ ኩሉ ዘሎ ሽግራት ገሊኡ ወድዓዊ ገሊኡ ኻ በዓላዊ ኾም ክእል እንዲ ዝያዳ ኻት ወድዓዊ ነገራት ንሪኦ ኣለና ሱኻ ቅርጻዊን መምሕዳራውን ሽግር እዩ እዚ ኩሉ ኣምጪዎ ዘሎ ህዝቢ ኤርትራዊ ንፈልጦ እዩ ኣብዚ ሕጂ እዋን ዓቕሊ ትዕግስቲ ገይሩ ብዝተኻእሎ መጠን ተሓባቢሩ ኣብ ነንሕዱ ነዛ ሽግር ከም ዝወፃ ኣምን እየ ሱኻት ዘሎ መንብሒታት ፈቲና ጸሊና ብኤርትራ ሓደ ሚኒስትር ጥዕና እዩ ዘለዎ ምስ ኣህጉራዊ ማሕበረሰቡ ንስዩ ዝዛረብ ምስ ዘሎ ናይ ዓለማዊ ውድብ ጥዕና ተላዚቡ ይኸይድ ብዝያዳ ከዓ ኣብ ነንሕዱ ብዘርእዮ ምትሕላይን ምትሕጋዝን እዩ ክስገር ዝከኣል ስለዚ ብኸምኡ ነገር ንሽግር ንኽወፅእ ጥራይ ክላቦ ዝኽእል ነቲ ህዝቢ በረኸት ካሕሳይ ምስም ኩሎም ሰማዕትን ጥራ ዲርና ይመስግነካ ብዙሕ ሕቶታት ነይሩኒ ግን ነጋጣም ምስታ ዘላትኒ ግዜ በዚኣ ወዲ ኣለኹ ይቐኒየለይ ገንዘብካ ዮሃንስ ይቐኒየለይ ሰላም መስፍን ዮሃንስ ካብ ራድዮ ኤረና ከመይ ቀኒ ሓደ ሓንዲኻ مرحبا يوهانس أنا تحنا سلام له زبنا وشبا أب ستوكولم نعخاتكم كم دير ويركبن تسرح هذا الله بصراحة هذا الله مثلني هو بصراحة الله ما بزغنا لو معلت حتى كدليل له كاب زعبا ستوكولم ويش ودنا يكونن أبزي كل عالم زعبا كورونا فيروس زاربول زلو كذي بتماثل خناتات بزعات مرات هاجرات وتيوم زعبا هزبهم كزارب غلو بريزيدنت إساس أبزي رئيسو دي مهابو نبوزو حسابات التحساسيبوم يركب حدا سلازي بتماثل خناتات كأ هلواتون نبعلو مالت دي مزراب ترايد يكونس هلواتون كناتات عنو قومون أبي كم دولون سلا دي في الدولوسي بوزو حسابات التحساسيبو ركب سخامس منها مستعمل التحساسيبو بديها ولا غميها أنا أتحسس بأنني إساس مثلاون هلواتن كان فلوز الله حقن إساس كل جزء سرح كفترة الكا يزدلي معناته سرح سلزي بولسو نعاها يسرح كفترة الكا سرح كمان سرح دا أمو ألون دي هاجر دم محضر سودي كوناني هاجر دا بعلان دا محضر دلا هاجر من محضر انت دا خمزنا إساس كوينو تزي تزارف وحشني داش لك أبير تراشي لوشان دحر كيراس بعلو جنارة تردم تسب ما يندحر كيرا بعلو بوت سرح تسب سبقوا بعلو زي محضر أبير فرح نتزنا بري حق غمان غير محضروا لكو بتينو وكو إساس فلازسي إساس محضر له بزعبوخ زارة بايدل بزح بزيخ قتل الكاي دحر بزعاز متفقو زي متفوسي كم زبلك يسرح سلا زي بلو نعخط رأي يسرح ستر الكا جوسخا أكنديتي قدامي أمامك التي فرعت الملقاس ديو التي فتحز لسباب حدا ترنف كاكندي نقدمي تخيط أبكال فرح تعطو كم كل الزبول خاصواتون سلا زلوبو باعاتهم عبدالو زفن ووري أجل هري غايسة حنسا قدام اللوب لغا حنسا عبدالسيطات دهالك اللو دستات دهالك فغيرو لغا حنسا تبع دهالو وشي اللوب قدم قوون غلي زي مغنياتو سي مهيواتو زلو سقات قدام منتي لسر إساسنا ناي هزبو تقبسو يكونا ولا ناي سدروق خوانا يقبسون إساس ولا غاب كورونا فيروس كمان كسجل غلي سودا صوتي بمسارته ولا خبتي زبي سقات هاللون دي إساس كود أمن ولا حدا يقولو إساس سقا حجتهم كخيرو وصنعوا تم حموش ذا أمنا أبزي حموش عمت زي كابو موز أخرها بايتنهن زي أبي متيو زد ليك حسابات أبدقلو تيخا تخبيبك مخاد ويكاج أمنها تختماتات هذا قلتنا حسابات أو تيخا ترجع محلاف مسأل زكاي جيرو إساس أبزوش تعصر في عمت اندحرينا إساسي كاب كله يزفرع مالتين
ስለዚህ ቦታታት ሳዋ ኮሙን ባጽዕ ኮሙን ዓዳሃሎ ድሕሪ ሕጂውን ሕጂ ኣብ ደደም ኣሎ ወይ ኣብ ዳላክ ትበሃልሲ ብሰንኪ እዚ መጽይና ንብለለና ማለት እዩ ኩሉ ግዜ ከምኡ እዩ ሳስ እንድሕሪናዮሲ ሓንሳብ ቤተ መንግስቲ ኣትዩ ክበሃል ቀኒ ድሓር ናብቲ ናይ ሰታንቶቶ እንታይ ትብሎ ታንታና ዘሎ ገዛ ኸይድ ሓንሳብ ኣብ ገለ ተሓቢኡ ቀኒ ድሓር ኢሳያስ እኮ ከምዚ ናይ ቆልዓ እኮ ዳማ ድፃወተ ምስ ነብሱ ሰብ ቅድም ከም መራሒ ኣሚንዎን ተቐቢልዎ ኸይድ ነይሩ ድሓር ግን ምስ ረኣዮ ንዕቑ ወይኒ ኢሳያስ ከዓ ንዕቐት ኣብ ልእስቲ ህዝቢ ኤርትራ ገይሩ እዩ ተዚቲ 10 ግዜ ቦታ ምቕያር እዚ ቅሳነት ስለ ዘይብሉ ጥራይ ሩዱ እዩ ወላ ሓንቲ ምክንያት የብሉን ኣብ ዳሃሎ 10 ዓመት ክንደይ ኢሉ 5 ዓመት 6 ዓመት ተቐሚጡ እንታይ ገይሩ ወላ ሓንቲ ዲጋ ሰሪሑ ኾኑ ገርት እንዳስታላን እንዳስታላን እንዳዘርሁን ዲጋን ሰሪሕካሲ እንታይ ማለት እዩ መራሒ ሃገርሲ እንታይ ይስርሑ ነታ አንቶ ዝብልካ ዘረባሕት እንተፋስለ ዝደሎ ኮይሞ ጥራይ የብሉን ኢሳያስ ነቲ ዘግኦ ነቲ ዝፈርሖ ካው ንኸሃድም ስራሕ ጥራይ ነው ዝፈጥረሉ ሓንቲ ጽብቕቲ ዘረባ ኣላቶ እሱ ዝብላ ባዕሉ ንምዕራባውያን ይኸወሰላ ዝደሊ ሓደ ነገር ፈጢሮምሲ ችግር ፈጢሮምሲ ኣብ ችግር ነቲ ችግር ክፈትሑ ሸንኮል ኣለብሉኻ ዓይነት ባህላ ዘራርብ ኣላቶ ኢሳያስ ከዓ ከምኡ እዩ ሓደ ነገር ፈጢሩ ተንኮለል ትብልስኻ ካልእ ነገር ይገብር እሱ ማለት እዩ ክሕባእ ነብሱ ክሕባእ ጥራይ እዩ ዝገብሮ ፃዕርታት ሕጂ በዚ ጋጣሚ ነቶም ኣብ ውሽጢ ኤርትራ ዘለው ይኹኑ ኣብ ካልእ ዓለም ዘለው ብዛዕባ እዚ ናይ ኮሮና ቫይረስ ትቦም ገይረ ክፋነወካ ወላ ህዝቢ ኤርትራ ብዝተኻእለ መጠን ነብሱ ክዕቀብ ከም ዘለዎ እዩ ከምዚ ካብቶም ቀዳምነታት ክበሃሉ ዝኽእሉ ማይ ስለ ዘየለ ኩኖቲ ክገብሮ ዘለዎ ነገር ምስንታት እዩ ምጥንቃቕ እዩ ኣብ ደገ ዘሎ ማለት እዩ ኣብ ገዛ ዘሎ ምስ ዝርኡ ዘሎ እቶም ኣብ ቤት ማእሰርታትን ኣብ ማዕስከራትን ዘለው ዝገደደ ሽግር ኣሎና ከመይ ይኸውን እሱ ኣምላኽ ሕልዎም ኢኻ ትብል እምበር ካብ ትርዓሲ ዝኣክል ክሳይ ክግበር ኣይከኣልኒ መከላኸሊ ዝኸውን ማለት ባዕሉ ድማ ሓደር ዳሞ 10 ዓመታት እንዲሓሊፉ نرأيه إنه ولا حنت خسائر كوي مستير كوي كونن لوتشا خد كيت كلا جنراتر إذا متنيرو إذا أسرنا جنراتر أمشي خميلو كوي مثلا جنراترات كأز كل النيرو ما يمشي ما يكل كيلو بوتات نتن بوتات كل كيلوان بالفرس جيرو على الصرح جميرو كل نجارو كوا أحليز مع درز بيرترا فجون هذ بيرترا خرود عوز الله إيساياس منجسي أيكونن إذا كانوا تقولون عو فلتي هذ بيرترا نومي إيساياس عبد الخب كايو ترى كتقولوا عيد الله كم يجري مقالة عن فور جزاك كويد الله طبعا جاب إرترا تاي مالتيو هم يجروا كل عدا طبعا جاكو فور جزاك تيد الله تاي نايقدن كمان طبعا ليكاي مالتو كونن هذا ود 57 عام سوايسي مع تقباز دلو عديانا فقود بارات كويس حضرنا خمزلو مخي خيتوشى بخلو بعلو استخبيبو كويس حضرنيرو بأمونغو إرتراوان فقورات دافكروا خلو تجيكن خمسريو زلغا يساس كابسو كابدر حق سرتات عامت كويس بعلو بزفطرو مالو مسبره thank you يعني لي سلاقي ذهب كاني okay okay thank you Johnny راديو إيرنا مدام من سياد عبريدي إيرنا سلام زخبركم سمعتي راديو إيرنا بحفشة بفلايك أمدب من إسيات كمي تغنيو أبزلهم مسملوء تعنا قتلون ناتمننا نلوم حمص بلنا يوم مدبات حزنا أبساعتنا ترخيبنا لنا كسافت أمي مدبنا مسانا خد صنحو بخبر زعدمكم أخبرت محارئي سنايت أنحوت مدام من سياد عبريدي رنا أبت أبيب كونكا سفاح عالمنا أوشت كبابي 3 ورحي
ሪኣቶን ኮይናቶን ዘይትፈልጥ ቅርጽ ቁጠባዊ ምንቅስቃሳትን ፖለቲካዊ ምሕደራታትን ሒዛ ትርከብ ብሕጂውን እንተ ዓይነት ቅርጺ ከምትሕዝ ማንም ሰብ ብዘይ ዝኾነ መለክዒ ክግምታ ብዘይክእለሉ ኩነታት ኣላ ግዜ ሓያል መሊኹ ኣሎ መንግስታትን ምሁራትን ምዕቡላት ሃገራት መደባቶም ንዓመታት ክሕንጽጹ ከም ዘይነበሩ ጽባሕ እንታይ ክገብሩ ኣለዎም ርግጸኛታት ምዃን ኣብ ዝሰኣንሉ ደረጃ ወሪዶም ይርከቡ ኩሉ እቲ ካብ ዘመናት ጥንቲ ክሳዕ ቅድሚ ዘንሲ ሓለፋ 3 ኣዋርሕ ዝነበረ ተራን ንቡርን ዝመስል ኩሉ ነገር ኣብዚ ሕጂ ሰዓት ኣዝዩ ዓቐብ ኮይኑ ወዲ ሰብ ንወርሕን ጠፈርን ክሳዕ መብራር ከም ድላዩ ከም ዘይነበረ ካብ ኣፍ ደገ ገዝኡ ውስስ ስግኣት ህላውን ሞትን ኮይኑዎ ካብ ክሽነ ክሳዕ ምድር ቤት ከተሙኡን ጎላጉሉን እናሓሰበ መንባር ካብ ዝጅምሮ ድሮሳ ሳይወርሑ ሓሊፉ ነዝህሉ ኩነታት እዚ ኩሉ ሰብ ከከም ዓቕሙን ክእለቱን ከከም ጥበቡን ብቕዓቱን ተርጉሙ የከናውነሎ ንኣብነት ብዙሓት ሰባት ንዓመታት ብደጋዊ ስራሕ ተጸሚዶም ብምንባሮም ነዚ ብወዝቢ ዝተረኸበ ኣጋጣሚ ከም ዓብይ ዕድል ተጠቒሞም ኣብ ረብሖኦም የውዕልዎ ኣለዉ ረብሖኦም ክበሃል እንከሎ ማለት እቲ ንሳቶም ረብሓና ዝብልዎ መንባብ መጽሓፍቲ ነዊሕ ሰዓታት ምስ ስድራ ቤትካ ምሕላፍ ከምኡውን ምስ ገዛእ ነብስኻ ሱባኤ ብምእታው ምህናጽ ገዛእ ነብስኻ ክጥቀስ ይከኣል ወዲ ሰብ ብተፈጥሮኡ ሓደሽቲ ኩነታት ንምልምማድ ስለ ዘይጽገም ነቲ ረብሓና ኢሎም ዝኣመኑሉ ብምልምማድ ናብሮኦም ገይሮሞ ኣለዉ በንጻር እዚ ብዙሓት ሰባት ብሰንኪ እዚ ኩነታት ምስ ገዛእ ነብሶም ሃንደበት ተራኺቦም ኣብ ከቢድ ስነ-ኣእምሮዊ ጥምጥም ይርከቡ ኣለዉ እዞም ከምዚኦም ዓይነት ሰባት መዋእሎም ካብ ገዛእ ርእሶም ሃዲሞም ምስ ግዳማዊ ነገራት ዝነበሩ ኮይኖም ምስ ምፍጣር ዘለናዮ ግዜ ካብ ሰባትን ነገራትን ምንጻል ምስ ኮነ ንዓመታት ዓብዒቦሞ ምስ ዝጸንሑ ጉዳይ ገዛእ ርእሶም ማለት ስነ-ኣእምሮዊ በሰላታት ይኹን ካልእ ኣብ ምሕካኽ ተጸሚዶም ይርከቡ ኣለዉ ከም ሳዕቤኑ ድማ ኣብ ከቢድ ጭንቀትን ነፍሰ ጽላእትን ተሸሚሞም ኣለዉ ወላ እኳ ከም ዝቐዲሙ ዝተጠቕሰ ዓለም ሪኣቶ ኣብ ዘይትፈልጥ ኩነታ ኣእምሮ ኣትያ እንተሃለወት ሓደ ሓቂ ግን ፍጡራታ ሙሉእ ብምሉእ ኣይትወጽዑ ኢልዎም መርበብ ኢንተርኔት ብሓፈሻ ብፍላይ ከዓ መራኸቢ ብዙሓን ኣብ ኢድ ነብሲ ወከፍ ሰብ በፂሑ ጸኒሑ ስለ ዝኾነ ከዓ ኩሎም እዞም ዝተጠቕሱ ዓይነታት ሰባት ሕማቆምን ጽቡቆምን ኣብ መርበብ ኢንተርኔት ይተፍእዎ ኣለዉ ብዙሓት ባእሲ ገዛእ ርእሶም ምጽዋር ሰኣኑ ነብሰ ጽላእቶም ብዘይ ሓላፍነት ናብ ሓፋሽ ይኽዕውዎ ኣለዉ ብዙሓት ከዓ ፍልጦቶምን ተመክሮኦምን በብዝመልክዎ ቋንቋ ንሕብረተሰቦም የንቅሕሉን የነቓቕሕሉን ኣለዉ ካብዚኣቶም ፍልይ ዝበሉ ግና እቶም ፍርሕን ሽበራን ራዕድን መከራን ኣዲኖም ከከፋፍሉ ዝውዕሉ ዘለዉ ሰባት እዮም እዚኣቶም ኣሽንኳይ ክንዲዚ ምኽንያት ረኺቦም መሬት ብድሓንውን ኣቃላሕቲ ፍርሕን ነብሰ ምጥርጣርን እዮም ኣብዚ ግዜ እዚ ዓረብና ጠፋእና ኣይክንተርፊና እናበሉ ተስፋ ምቑራፅን ዜና ዓርበትን ይሸጡልና ኣለዉ እዚ ከምዚ ኢሉ እንከሎ ግና ንሕና ብፍላይ ከዓ መንእሰያት ኣበይናይ ኮርና ኢና ነብስና ቀሚጥናያ ዘለና ምሰይነቶም ኢናኸ ተሰሪዕና ዘሎና ምስ ፍርሒ ዝዕድሉ ዶ ዝዕደሉ ምስ ነብሶም ዝበኣሱ ዶ ዝሃንፁ እቲ ዝርዝር ካብዚ ንላዕሉን ክኸውን ይኽእል እዩ እቲ ቀንድን ክኸውን ዘለዎ ግና ዝጊልና ምስ ነብስና ክንራኸብን ክንበሃሃልን ብድሕሪኡ ድማ ፍርሕን ራዕድን ንገዝእ ከይንህሉ ምሕሳብ ኣብ መወዳእታ እንታይ ክገብር ኣሎኒ እንታይ ክገብር የብለይን ምፍላጥ ተፈጢሮም ዘለዉ ነገራት ከመቢለ ናብ ረብሓ ይቢልካ ነብሰ ዝርርብ ነተግብር ኣለና ዶ እቲ ቀዳማይን ቀንድን ግዳይ ናይ ዘሎ ህቦቡላ ንዘይምዃን እቲ ክትገብሮ ዝግባኣካ እናገበርካ ዕቱብ ጥንቃቐ ምግባር እኳ እንተኾነ ሞት ቅድሚ ምምጽኡ ብኣእምሮ ሞትካ ዘይምጽናሕ ከዓ ኣዝዩ ዝበለጽን ዝሓሸና ኣማራፂ እዩ ብዙሓት ለባማት ጽባሕ እናሓሰብካ ተመሃር ሎም እናሓሰብካ ንበር ክብሉ ሰሚዕና ኣሎና እዚ ነዚ እዋን እዚ ብትኽክል ዝገልጽ ኣባህላ ኣዚና ከነስተማቕሩን ከነስተንትኖን ይግባእ እዚ ብህሎ ዝምበኣር ጽባሕ ክንነብር ከም እንኽእል ርግጸኛታት ምዃንና እናሓሰብና ክንመሃርን ሎሚ ዘይትድገም መዓልቲ ምዃና እናዘከርና ድማ
ነፍስና ኣብ ዘይተደለየ ፍርሕን ጭንቀትን ከእተናያ ብርጉእ መንፈስ ክንነብር ከም ዘለና እዩ ዘረዳእና ንምዃኑ እቲ ንቕበሎ ፍርሒ ንምንታይ እዩ ኣባና ኣትዩ ግዜናን መንፈስናን ክርብሽ ፈቃደኛታት ንኾነሉ መቸም ዝስምዒት እዚ ባዕልና ፈቃደኛታት ኮይና ክሳብ ኣብ ውሽጥና ዘየስረጽናዮ ወላ ሓደ ክገብረና ከም ዘይክእል ፍሉጥ እዩ ኣብ መወዳእታ ከይተጠቕሰ ክሕለፍ ዘይብሉ ጉዳይ እንተደኣሃልዩ ኣብ ጸቢብ ኮንካ ምስፋሕ እዩ ወይ ገዛእ ርእስኻ ምልዋጥን ምዕባይን ከምዚ ንሪኦ ዘለና መብዛሕትና ደገ ወፂና ወላ ሓደ ክንገብር ዕድል ኣይረኸብናን ዘሎና ኣብ ጸቢብ ገዛና ኮይና ሰፊሕ ኣእምሮ ኸነጥርን ክንውንን ግን ዝኸልከለና የለን ብናጽነት ዝደለናዮ ዓይነት ትምህርቲ ይኹን ስልጠና ክንወስድ ንኽእል ኢና ብፍላይ ዝዕድላት እዚ ቀሊል ኣብ ዝኾነሉ ሃገራት እንርከብ መንእሰያት ማለት እዩ እንተዘይ ኮይኑ ኣብ ከባቢና ክንረኽቦም እንኽእል መጽሓፍትን ናንበብና ገዛእ ርእስና ካብቲ ትማሊ ወይ ሕጂ ዘላቶ ደረጃ ክብ ምባል እንተዘይጠቒሙና ኣይጎድኣናን እዩ ብዓቢኡ ከዓ ምስ ገዛእ ርእስና ሱባኤ ብምእታው ውሽጥና ክንፍትሽን ርእስና ክንፍለጥን እኹል ግዜ ከሎና ክንጥቀመሉ ይግባእ ምክንያቱ ውሽጥና ፊደላት ዘይበጽሕዎ ዘይተገንዘ መጽሓፍ ስለ ዝኾነ ሓደ ተላባዕ ሕማም ማዓስዩ ለበዳ ወይ ድማ ፓንደሚክ ዝበሃል መዛግብቲ ታሪክ ከም ዝሕብርዎ ኣብ ዝተፈላለየ እዋን ካብ ዝተፈላለየ ጠንቅን ምንጭን ዝተበገሱ ቀተልቲ ለበዳታት ኣብ ህይወትን ኣነባብራን ወዲሰብ ከቢድ ስምብራት ኣትሪፎም ሓሊፎም እዮም ኮሌራ ፍንጣጣ ኢንፍሉዌንዛ ገለ ካብቶም ማዕለያ ዘይብሉ ህዝቢ ዘጽነቱ ለበዳታት ተባሂሎም ተመዝጊቦም ኣለዉ ናብቲ ቀንዲ ኣርእስትና ቅድሚ ምእታውና ምልሲልና ኣብቲ ዘውርድዎ ማሕሰይቲ ምስ ንርኢ ድማ ፍንጣጣ ዝበሃል ለበዳ ንኣብነት ሓደ ካብቶም ንዓለምና ብፍላይ ከዓ ንኤውሮጳን ኤስያን ንኣማኢት ዓመታት እናተመላለሰን ብሕሱም ሞት ዝገረፈን ምንጩ ዘይተፈልጠ ሕማም ተባሂሉ ይጥቀስ እዩ ታሪኻዊ ሰነዳት ከም ዝሕብርዎ 3 ካብ 10 ብፍንጣጣ ዝተታሕዙ ሰባት ናይ ሞት ዕጫ ክጽበዮም እንከሎ እቶም ዝተረፉ ከዓ ኣብ ገጾም ኣሰር ዝገደፈ ትንኩሓት ሒዞም ክነብሩ ተገዲዶም እዮም ብተመሳሳሊ ኣብ ማእከላይ ምብራቅ ወይ ከዓ ኤስያ ኣብ 14 ክፍለ ዘመን ዝተራእየ ብጸሊም ሞት ዝፍለጥ ተላባዕ ሕማም ካብ ኤውሮጳ ክሳብ ሰሜን ኣፍሪቃ ብኣማኢት ሚልዮናት ህዝቢ ከም ዝቐዘፈን ካብ 30 ክሳብ 60 ሚእታዊት ካብቲ ዝነበረ ህዝቢ ኤውሮጳ ከም ዘህለቐን ብሰንኪ ኣብ ኤውሮጳ ዓበይቲ ሃይማኖታዊ ቁጠባውን ማሕበራውን ሃስያ ለውጥታትን ከም ዘምፀ እዩ ዝፍለጥ ካልእ ዓለምና ካብ ዝረኣየቶም ናይ ቀረባ ግዜ ለበዳታት እቲ ብተለምዶ ስፓንሽ ፍሉ ተባሂሉ ዝፍለጥ ኣብ 1918-19 ዝተራእየ ለበዳ ኮይኑ በዚ ለበዳ እዚ ኣብ ሙሉእ ዓለም ከባቢ ፍርቂ ቢልዮን ሰብ ክልከፍ እንከሎ ክሳብ 50 ሚልዮን ህዝቢ ከዓ ተቐዚፉ እዩ ኣብዚ ሒዝናዮ ዘለና መዋእል ከዓ ኢቮላ ሳርስ ማርስ ከምኡውን እዚ ሕጂ ንዓለም ኣትሒቱ ሒዝዋ ዘሎ ኮቪድ-19 ለበዳታት ክጥቀሱ ይኽእሉ እዮም ስነ ፍልጠታውያንን ተመራምርትን ካብ ቀደማት ሒዞም ኣተረጓጉማ ለበዳ ብዝምልከት ብዙሕ ክትዕ ከካይዱ ጸኒሖም እዮም ብተለምዶ ብትግርኛ ንኹሉ ተላባዕ ሕማም ለበዳ ብምባል እኳ ንጽውዖ እንተኾና ብእንግሊዝኛ ግን ፓንደሚክን ኢንደሚክን ዝብላ ቃላት ንዝርግሕን ምንጭን ሓደ ተላባዕ ሕማም ብዝምልከት በበይኑ ትርጉም ዝሓዛ ቃላት ብምዃነን ኣብ ጥቕሚ ኹዕላ ጸኒሐንን በዚ መሰረት ሓደ ተላባዕ ሕማም ማዓስ ኢንደሚክ ይበሃል ማዓስከ ፓንደሚክ ይበሃል ዝብል ክርክር ክካየድ ጸኒሑ እዩ ንኣብነት ሓደ ኣብ ዝተወሰነ ከባቢ ተሓፂሩ ዝተረፈ ሕማም ኢንደሚክ ክበሃል እንከሎ ዶባትን ሃገራትን ሰጊሩ ንሙሉእ ዓለም ዝላባዕ ሕማም ከዓ ፓንደሚክ ዝብል ስም ክወስድ ጸኒሑ እዩ እዚ ኣብ መዳድባዚ ንሓደ ተላባዕ ሕማም ብጂኦግራፊያዊ ዝርጋሒኡ ተሞርኪስካ ዝወሃብ ስያሜ ኮይኑ ሓደ ኤንደሚክ ዝበሃል ኣብ ከመይ ዝበለ ዝርግሐ ምስ በጽሒኻ ፓንደሚክ ለበዳ ክትብሎ ትጅምር ዝብል ሕቶ ርእሱ ዝኸኣለ ኣካታዕ ነጥቢ እዩ ካልኣይ ኣብ መንጎዞም ክልተ ቃላት ዘሎ ፍልሊ ከዓ ምንጪ ናይቲ ሕማም እዩ ምንጪ ናይቲ ሕማም ካብ ሓደ ቦታ ድዩ ከምኡ እንተኾይኑ ፓንደሚክ እዩ እቲ ሕማም ኣብ ዝተፈላለየ ቦታ ካብ ዝተፈላለየ ምንጪ እንተኾይኑ ግና ኢንደሚክ ክበሃል ይከኣል እዩ ብሓፈሽኡ መብዛሕትኦም ስነ ፍልጠታውያን ሓደ ሕማም ካብ ንቡር ወጻኢ ዝርግሕን ምልባዕን እንተደኣሃልይዎ ለበዳ ክበሃል ይከኣል እዩ ኣብ ዝብል ርድኢት ብሰፊሕ ይሰማምዑ ኮይኑ ግን እቲ ንቡር ንዝርግሕን ዝብላ ቃላት ብቐሊሉ ፍሉጥ ዝኾነ መስመር ሓንፂፅካ ክትዛረበሉ ቀሊል ኣይኮነን
بمسرت مجلس ودب تعنا عالم كأ بانديميك لبدا مالت حدنا مول عالم استلابع حدش حمام مالتيو نابنت كوفيد 19 توسيدنا ودب تعنا عالم نقلتا أبوهان قال عدتات مسترقة أيكونن كم لبداوي بانديميك أفلت أهيبو اتحمام كابوهان سجيرو أبوزحت عدتات مقتاو مسترقاقت أما قابيت 11 كلتشحن عسران لبدا وي بانديميك مخانو أفلتو الزرقنا حدا لبدا حمام معاس انديميك معاس بانديميك تبلو فلو دبزي بلو مخانيو قال سبات ودبت عن عالم نتتلابع حمام بانديميك لبدايلو كأوج دونجي يومبال كنقفو يسموحيهم كوينو جن حدا حمام معاس بانديميك الكا تأوج قرص زبالة سنفلت أتاوق أمر سلازيلة اتينا قفيتان بعلون أكاتا عيو زبلو وغناتون سلازلو أمتس أي زيادة كرد بزلو خركر يمثل راديو إيرنا ناتا دمسي إرتراويان زخبركم تخطاتلتي مدب منسيات نلوم زبلنا مدب كم استخطاتلكم وإنيرو كساع زمت سحاموس مسترفو مدبات راديو إيرنا نحدقكم سنايك أنا مدب منسيات عبريدي إيرنا